ውጽኢት ልምዓት ኣብ መርሓ ጎደናን ትግባረ ስራሕን ይምርኮስ። ንዕላማ ኣብ ቅድሚት ሰሪዑ ዝብገስ መደብ ስራሕ ውጽኢቱ ንምግማት እምብዛ ኣየጸግምን። መንግስቲ ኤርትራ ብንጹር ስትራቴጂ ልምዓት እዩ ዝምራሕ። ዓንዲ ማእከል ናይ ኩሎም መደባቱ ብኣተሓሳስባ ርእሰ ምርኮሳን ሓራ መስመርን ይጸንዕ። ዝበለጸት ጽባሕ ንምፍጣር ሎሚ ይጽዕት። ካብ ሓጺርን ኣቋራጭን ጎደና ብንጹር መንገድን ቅኑዕ ኣካይዳን ክጓዓዝ ይመርጽ። ካብ ጽግዕተኛነትን ተጸባይነትን ሓራ ኮይኑ ኣፍራይነቱ ከዕቢ ብመትከል ይሰርሕ። ኣብ ምውዳድ ትሕቲ ቅርጺ፣ ምህናጽ ሰብኣዊ ጸጋን ምስሳን ክኢላዊ ዓቕምን ይሰርሕ። ርእሰ ምርኮሳ ወይ ርእሰ ተኣማንነት ንምፍጣር ከኣ ዘየቋርጽ ስራሕን ዘይሕለል ጻዕርን የካይድ። ፋብሪካ ባናቶም ሓንቲ ካብተን ንርሑቕ ዕላማ መንግስቲ ኤርትራን ሰፊሕ መደባት ልምዓትን እተንጸባርቕ ኣብነት እያ። እዛ ኣብ ምስጋም ኣግሮ ኢንዱስትሪ ድልዱል ሰረት እትሃንጽ ፋብሪካ እዚኣ፣ ብዘይካቲ ኣብ ምርግጋእ ዕዳጋን ምርግጋጽ ርትዓዊ ዋጋን፣ ኣብ ምህናጽ ክእለትን ሞያን ዝዓጠቑ መንእሰያት ወይ ምስሳን ሰብኣዊ ዓቕሚ እትዓሞ ዘላ ስራሕ ልዕሊ ኩሉ ይስራዕ። እዚ መደብ እዚ፣ ፋብሪካ ባናቶም ኣብ ዝሓለፈ ኣስታት 13 ዓመታት ዝተጓዕዘቶ መንገዲ፣ ዘጥረየቶ ክእለት፣ ዝደለበቶ ተመክሮ፣ ናይ ምፍራይ ዓቕምን ኣገባብ ኣሰራርሓን ዝድህስስ ትሕዝቶ ክቕርብ እዩ። ፋብሪካ ባናቶም ኣብ ቀረባ እተን ሰፊሕ ልምዓታዊ ንጥፈታት ዝካየደለን ማእከላት ሕርሻ እያ ተደኲና። እዛ ኣብ ንኡስ ዞባ ሃይኮታ ሓውሲ ከተማ ኣለቡ ንሰፊሕ ዕላማታት ዝተሃንጸት ፋብሪካ እዚኣ፣ ብዘመናውነታን ናይ ምፍራይ ዓቕማን ኣብ ኣፍሪቃ ኣብ ቅድሚት ካብ ዝስርዓ ፋብሪካታት ሳልሳይ እያ። መንግስቲ ኤርትራ ኣብ ምዕቃብ ሓመድን ማይን ብዘካየዶ ሓያል ጻዕርን ስራሕን ብዓቢኡ ናይ ምልማዕ ዓቕሚ ምስ ዓበየ፣ እዛ ፋብሪካ ኣብ ምርግጋእ ዕዳጋታት ከይተሓጽረት ናብ ሰደድ ዝቐንዐ ዕላማታት ብምሓዝ እያ ተሃኒጻ። እዚ ከም ማእኸላይ ቦታ ኮይኑ፣ ናይ ሳልሳ ንምስራሕ ዝተደኮነ ፋብሪካ እዩ። እዚ ፋብሪካ እዚ ኣዝዩ ከቢድ ዓብዪ ፋብሪካ እዩ። ምኽንያቱ እቲ ምግዛፍ ናቱ ክሳብ 5000 ኩንታል ኣብ 24 ሰዓት ክሰርሕ ዝኽእል ፋብሪካ እዩ። ቀረብ ምህርቲ ወይ ጥረ ነገር ናይታ ፋብሪካ ካብተን ብኮርፖሬሽን ጥሪትን ዘራእትን ዝመሓደራ ሕርሻታት ሕስኮ ገርሰት፣ ቫንኮራዊ፣ ሞሎበር፣ ኣፊምቦልን ከርከበትን እዩ ዝዳሎ። ኣብ ዝሓለፈ 12 ክረምቲ ከኣ ናብ ወጻኢ ሃገር ንሰደድን ናብ ውሽጢ ሃገርን ዝቐንዐ ክፈሪ ጸኒሑ። እዚ ብዓይነቱ ብሉጽ፣ ብዋግኡ ድማ ርትዓዊ ዝኾነ ሳልሳ ኣብዚ እዋንዚ ሙሉእ ብሙሉእ ብኤርትራዊ ዓቕሚ ይቕለስ፣ ይመሓደር፣ ይጽገንን ይገጣጠምን ኣሎ። ካብ ዓበይቲ ዓወታት ናይ ሓደ ትካል ከኣ ንመሳርሒ ብሙሉእ ምልከት ክተስርሕ ምኽኣል ጥራይ ዘይኮነ፣ ንዘጋጥም ብልሽት ሙሉእ ጽገና ምግባር እዩ። ኣብቲ ናይ ሕርሻ በሎ፣ ኣብ ናይ እንስሳ በሎ፣ ኣብ ፋብሪካታት በሎ፣ ኣብ ብሙሉእ እየ ዝዛረብ ዘለኹ። እዚኦም መንእሰያት እዚኣቶም ነብሶም ክኢሎም ነቲ ስራሕ ክኣልዩን ክመርሑን እሞ ክሳብ ዘጋጥሙ ዘለዉ ጸገማት እውን ናይ ብሓቂ ብናይ ውሽጢ ዓቕምና ፈቲሕና ኢና ኩሉ ንኸይድና። ኣብ ጸዓት ምጻእ ውሽጣዊ ዓቕምና እዩ ዘካይዶ ዘሎ። ኣብ ፋብሪካታት ምጻእ ውሽጣዊ ዓቕምና እዩ ዘካይዶ። መን? እዚኦም ንብሎም ዘለና መንእሰያት። ኣብዚ ምዕቡልን ሰፊሕን ትካል እዚ ጸሓይ በሪቓ እያ ትዓርብ። ብዘይ ዕረፍቲ ከኣ ን24 ሰዓታት ስራሕ ይቕጽል። ሰራሕተኛታት ናይቲ ትካል ኣብ ሰለስተ እብረ ተመዲቦም ሙሉእ መዓልትን ለይትን ይሰርሑ። ሓንሳብ ሞተር ስራሕ እንተ ደኣ ጀሚራ ብዘይ ምቁራጽ እያ ትቕጽል። ኣብ ሞያ ቴክኒክ ናይ ልዕሊ 50 ዓመት ተመክሮ ዘለዎ ሌተናንት ኮሎኔል ተኪኤ ወልዱ ኣብ ኮርፖሬሽን ጥሪትን ዘራእትን ኣካያዲ ስራሕ ፋብሪካ ባናቶም ኣለቡ እዩ። ከም ዕላምኡ ናይ ነዊሕ ዕላማ ክኸውን ይኽእል እዩ። ምኽንያቱ ምስቲ ግዝፉ ርኢኻ፣ ንውሽጢ ሃገር፣ ናይዚ ሃገር ድሌታት ኣርዊስ ክሳብ ሰደድ ንደገ እውን ዝኣመተ እዩ ክትብል ትኽእል። ዝኣክል እንተ ደኣ ረኺቡ፣ ፍርያት ኮሚደረ እንድሕር ረኺቡ፣ ዋላ ኣብ ኤርትራ ጥራይ ዘይኮነስ፣ ዋላ ኣብዚ ከባቢ ዘለዋ ሃገራት እውን ካብዚ ክጥቀማ ይኽእላ እየን ኢልካ ክትሓስብ፣ እሱ እዩ እቲ ዕላምኡ ኸኣ። ፋብሪካ ባናቶም ብኢጣልያውያን መሃንድሳት እዩ ንስራሕ ተበጊሱ። እቶም መሃንድሳት ነቲ ዓቢ ፋብሪካን ናውቱን ኣገጣጢሞም። ኣብ ፋልማይ መድረኽ፣ እቶም ኣብቲ ፋብሪካ ዝተመደቡ ዜጋታት ግደ ናይ ምልእኣኽን ምሕጋዝን ደኣ እምበር፣ ነቲ ስራሕ ከንቀሳቕስዎ ዕድል ኣይረኸቡን። መንግስቲ ኤርትራ ግን ክእለትን ሞያን ብዜጋታት ክጥረን ክምለኽን ብዝብል መረዳእታ፣ ነቶም ኣብታ ፋብሪካ ዝተመደቡ ክኢላታት ምስቲ ቴክኖሎጂን ኣሰራርሓን ናይታ ፋብሪካ ዘላሊ ስልጠና ከም ዝረኽቡ ሰሪሑ። ሓደ ካብቶም ነቲ ስልጠና ዝወሰዱ መሃንድስ ሃብቶም ተኽለዝጊ እዩ። ንሕና እውን ኣፍልጦ ስለ ዘይጸንሓና ኣብዚ ትካል እዚ ክንሰርሕ ኣይከኣልናን። እቲ ፍርያት ዝነበረ ናብ ዕዳጋን ናብ ካልእ ቦታታትን ከይዱ ማለት እዩ። ኣብ 2011 ናይዚ ትካል ክኢላታት ኣብ ዓዲ ጥልያን ሮሲ ኤንድ ካተል ዝብል ካምፓኒ ነዚ ትካል ተኺልዎ። ካብኡ ክኢላታት መጺኦም ሓጺር ኮርስ ኣብዚ ምሳይ ሽዱሽተ ሰባት ነይሮም። ሓጺር ኮርስ ወሲድና ማለት እዩ። ክልሰ ሓሳባዊ ኣብ ወርሒ 1 2011 ዝነበረሉ ኸኣ ኣብ መወዳእታ 2010 እዩ እዚ ኮርስ ተዋሂብና። ኣብ ወርሒ 1 ዕለት 20 2011 ግብሪ እዚ ማሽን ከመይ ይሰርሕ ከባቢ ሓሙሽተ በጣሕ ናይ 25 ብሽሽተ እዩ ዝዕሽግ ነይሩ ኣብቲ ግዜ እቲ። ብኸምዚ ከርእዩና ክኢሎም ማለት እዩ። ድሕሪኡ እቶም ዝነበሩ ብኩንትራት ስለ ዝመጹ ስርሖም ወዲኦም ንቦትኦም ክምለሱ ከለዉ፣ ንሕና ግን ናይ ክልተ ወርሒ፣ ወርሒ 3ን ወርሒ 2ን ዝነበረሉ ግዜ ክንሰርሕ ክኢልና። መሃንድስ ሃብቶም ተኽለዝጊ ኣባል ሓምሻይ ዙርያ ሃገራዊ ኣገልግሎት እዩ። ንሱ ኣብ ማእከል ስልጠና ሓይልታት ምክልኻል ኤርትራ ከም ዓላማይ ብምዃን ክሳብ 2003 ዝሰርሐ ዜጋ እዩ። ኣብ 2004 ብመደባት ወፍሪ ዋርሳይ ይከኣሎ ናይ ካልኣይ ደረጃ መልቀቂ ፈተና ክገብር ዕድል ተዋሂብዎ ናብ ኮሌጅ ኢንስቲትዩት ማይ ነፍሒ ተጸንቢሩ። ኢንዱስትርያላዊ መሃንድስነት ኣጽኒዑ። ኣብ ፋብሪካ ፊኖ ኣስመራ ድሕሪ ምስራሕ ካብ 2009 ኣብ ፋብሪካ ኣለቡ ሓላፊ ቴክኒክ ኮይኑ ይሰርሕ ኣሎ። ብዛዕባ እቲ ስራሕን ኣሰራርሓን ኣመልኪቱ ኸኣ፣ መጀመርያ እዚ ፋብሪካ እዚ ንዑ ዘድልዮ ቀረባት ኣብዚ ከባቢና ሕርሻ ቦታ ኣሎ፣ ፌስኮ ኣሎ፣ ገርሰት፣ ዓዲ ዕመር፣ ኣፍ ሂምቦል ኣሎ፣ መሎበርካ ኣሎ። ኣብዚ ናይ ሕጂ ዝሓለፈ ዓመት እውን ከርከበት ተወሲኽዎ ማለት እዩ። እዘን ሽዱሽተ ሕርሻታት እዚኣተን ነዚ ፋብሪካ እዚ እቲ ኮሚደረ ስጋዕ ዝውድእ ይቕርባ ማለት እዩ። እዚ ፋብሪካ እዚ ክሰርሕ ከሎ ምስ ዓለም ተወዳዳሪ ሰርቲፊኬት ዘለዎ፣ እቲ ዝሰርሖ ስራሕ ኮሚደረ ዝኾነ ዘይተሓወሰ ኮሚደረ ይሰርሕ። ፋብሪካ ሳልሳ ኣለቡ ብመስርሕ ዝሓልፍ ኣሰራርሓ እያ ትኽተል። እዛ ዓባይን ዘመናዊትን ፋብሪካ ኣብ 24 ሰዓታት 5000 ኩንታል ሳልሳ ክትሰርሕ ትኽእል። እቲ ኣብ ነንበይኑ ሕርሻዊ ልምዓት ዝፈሪ ኮሚደረ ገና ኣብ ፈልሲ እንከሎ ብቕዓቱ፣ ዓይነቱን ጥዕናኡን ብክኢላታት ይጽናዕ። ደረጅኡ ዝሓለወ ተወዳዳርን ምህርቲ ንምፍራይ ደቂቕ ምርመራታት ይካየድ። ነቲ ብቕዓት ዘረጋግጽ ብቑዕን ምዕቡልን ቤተ መርመራን ናውትን ከኣ ኣሎ። በዓል ሞያ ቤተ መርመራ ኣለቡ መርሃዊ ተወልደ ሓደ ካብቶም ነቲ ስራሕ ዝመርሑ ዘለዉ ምሁራት ስነ ህይወት እዩ። ንሱ ካብ ዩኒቨርሲቲ ኣስመራ ብዓውዲ ስነ ህይወት ተመሪቑ ኣብ መምህርና ክሰርሕ ድሕሪ ምጽናሕ እዩ ናብታ ፋብሪካ ተጸንቢሩ። ኣብቲ ስራሕ ኣብ ምርግጋጽ ብቕዓት ሳልሳ ልዑል ጻዕርታት ከም ዘካየዱ እዩ ዝሕብር። ብቕዓት ናይ ኮሚደረ ምርግጋጽ እያ ስርሐይ። ስለዚ ኣብዚ ዝተፈላለየ ፓራሜተርስ ወይ መዐቀንታት ኣለውና። ብኡ እንዳሕለፍና ኢና ነቲ ኮሚደረ ብቕዓቱ ነረጋግጽ ማለት እዩ። ምሉእ መሳርሒ ዓጢቕና ኣለና። ብኡ መሰረት ከኣ ነቲ ብቕዓት ናይቲ ኮሚደረ ካብቲ ግራቱ ጀሚሩ ስጋዕ መወዳእቲ ፋይናል ፕሮዳክት ዝበጽሕ እንታይ ዓይነት ትሕዝቶ እዩ ሒዙ ዘሎ፣ ኩሉ ንዕኡ ዘረጋግጽ መዐቀኒ ስለ ዘለና ብዙሕ ዘሸግረና ነገር የለን። ፍርያት ባናቶም ባህርያዊ ወይ ቀመም ኣልቦ ሳልሳ እዩ። ብመትከል ኣብቲ ትካል ዝፈሪ ሳልሳ ንሕፍሰት፣ ሕብርን ዕድመን ተባሂሉ ቀመም ኣይሕወሶን። በንጻሩ እቲ ስራሕ ብደቂቕ መስርሕ፣ ብዲጂታላዊ መቆጻጸርን ኮምፒውተራዊ ትእዛዝን ይምራሕን ናይ ገዛእ ርእሱ መስርሕ ይኽተልን። ሕጂ እዚ ኮሚደረ እዚ ቅድምን ድሕርን መዐቀኒ ኳሊቲ ኮንትሮል ኣለና። ስጋዕ ሕጂ በጺሕናዮ ዘለና፣ ዋላ ነቲ ኣብዚ ንዓና ኮርስ ዝሃበና ጻዕዳ እውን ኣገሪሙ ኣይኣመነናን። ንሕና ግን ብግብሪ ኣብ መሬትና ስለ ዝረኸብናዮ ዘሸግረና ኣይኮነን። 6 ዲግሪ ብሪክስ በጺሑ ኣብቲ ግዜ እቲ ኣብ 2011። እዚ ሕጂ እዚ ብሪክስ ዝብሎ ዘለኹ መዐቀኒ ሕፍሰት ማለት እዩ። ኮሚደረስ ካብ ሕርሻ ምስ መጸት ንዕቅና ኢና። ሕጂ በብሕርሻን ንፈልጠ ኢና። ኣብ ዓዲ ዕመር ዝበለጸት ዓዲ ዕመር ኢና ንልክዓ ንሕና በቲ ነምጽኦ ኣብዚ ነቕርቦ ወይ ከዓ እንምስርሖ መጀመርያ ቅድሚ ምስርሓ እታ ሳልሳ ብናይ ዓዲ ዕመር እያ እታ ዝበለጸ ስጋዕ ሕጂ ዘላ። ዋላ ኣብ ዝሓለፈ ዓመት እውን ዓቂንና እያ መጽያ ማለት እዩ። ኳሊቲ ኮንትሮል ላቦራቶሪ ኣለና ኣብዚ። ድሕሪ ዓዲ ዕመር ገርሰት ኣላ፣ መሎበር ኣላ፣ ፌስኮላ በብደረጀአን ኣፍ ሂምቦል ከርከበቱን ኣላ ማለት እዩ። ሕጂ እዚኣተን እንታይ ኢና ንዕቅን ንሕና? ትሕዝቶ ናይቲ ሕፍሰቱ ዋላ ናቱ ምጸት ወይ ከዓ ኣሲዲቲ ንብሎ፣ መበገሲ እዚ ማለት እዩ። ቀለም ናይቲ ኮሚደረ ሕብሪ ዝኾነ ንሕና ተፈጥራዊ ተዘይኮይኑ ኣርቲፊሻል ንሕውሰሉ የብልናን ኣብዚ ትካል እዚ። ኣብ ክፍላ ታሕሳስ ኣብ ሰፋሕቲ ማእከላት ልምዓት ዝተዘርአ ኮሚደረ ድሕሪ ሰለስተ ኣዋርሕ ናብ ቀውዒ ምስ በጽሐ ብውሁድን ብስሙርን ኣገባብ ይሕፈስ። እቲ ቀዲሙ ዝበሰለ ኮሚደረ ናብ ኣፍ ሂምቦል ፋብሪካ ሳልሳ ይለኣኽ። ናብ ፋብሪካ ኣለቡጉን ኣብ ሓደ እዋን ክሳብ 30 ዓበይቲ ናይ ጽዕነት መካይን ይጓርትኦ። መጀመርታ እቲ ሮ ማቴርያል ካብ ትግራት ክመጽእ ከሎ ካብተን መካይን ሮ ማቴርያል ወሲድና ንዕቅን። ካብኡ ንዕኡ ምስ ረኣናዮ ኸኣ እቲ መበገሲ ብሪክስ ወይ ከኣ ገለ እንታይ ሒዙ ኣሎ፣ pH ናቱ እንታይ ሒዙ ኣሎ ንዕቅኖ። ስለዚ ድሕሪኡ ኸኣ መልሽና ኣብቲ ኢቫፖሬተር ከባቢ ምስ በጽሐ ኸኣ ሓደ ከይሓረና፣ ካልኣይ ከኣ እታ ፕሪዝም ናይታ ረፍራክቶሜተር ናቶም ብግቡእ ትሰርሕ ኣላ ዶ ኣይሰርሓን ኣላ ኣብ ላቦራቶሪ ኮላ ነረጋግጻ፣ ነወዳድረን ማለት እዩ። ቀጺልና ሽዑ እቲ ፋይናል ፕሮዳክት ብምሉኡ ተዓሺጉ ምስ ወጸ ካብኡ እንዳወሰድና ሳምፕል እንዳወሰድና ሳምፕል ነቐምጥ ንወካሊ ናይቲ ካልኦት ማለት እዩ። እቲ ሓንቲ ሳምፕል ከኣ ቀዲድና መስርሕ ብምሉኡ መስርሕ ፓራሜተርስ ኣለና ብኡ ንሕልፎ ማለት እዩ። መጀመርያ ብሃርድ ወተር ንብሎ ወይ ከዓ ዘይተፃረየ ማይ ማለት ቀጥታ ካብ ዒላ ዝመፅእ ይሕፀብ። ካብቲ ሕርሻታት ዝተፈላለየ ደረሮና ስለ ዘለዎ ብዓበይቲ በጣሓት እዩ ዝመፅእ። ቀዳማይ መሕፀቢ ንብሎ በዚ ዝብሎ ዘለኹ ማይ ንሓፅቦ። ኣብ ካልኣይ መሕፀቢ እውን ብተመሳሳሊ ንሓፅቦ። ኣብ ሳልሳይ መሕፀቢ ግን ዝተፃረየ ማይ ዋተር ትሪትመንት ኣለና ኣብዚ ዝተፃረየ ማይ ንሓፅቦ። ድሕሪኡ ሽዑ ኣብ ናይ መጥሓኒ ወይ መምተሪ ዝመታተረሉ ቦታ ይኣቱ። እቲ ናብታ ፋብሪካ ዝበጽሕ ኮሚደረ ክሳብ ናብ ምዕሻግን መኽዘንን ዝኣቱ ፍሉጥ ገጻት ዘለዎ መስርሕ እዩ ዝኽተል። ኣብ ቀዳማይ ገጽ እቲ ካብ ዓበይቲ ናይ ጽዕነት መካይን ዝራገፍ ኮሚደረ ብማይ ይሕጸብ። እቲ ሓፊስ ማይ ካብ ዒላ ብሞተር ተጨንጊዑ ኣብ መስርሕ ምእራይን ምግዓዝን ዝፍጠር ደሮና ይኣልዮ። ካልኣይ ገጽ ምሕጻብ እውን ብተመሳሳሊ ይድገም። ክልተ ሳዕ ዝተሓጽበ ኮሚደረ ናብ ሳልሳይ ገጽ ኣብ ዝሰግረሉ ግን ብዝተጻረየ ማይ እዩ ዝሕጸብ። ኣብታ ትካል መጻረዪ ማይ ኣሎ። ብሰለስተ እብረ ዝተሓጽበ ኮሚደረ ናብ ቅድመ ሙቐት ይኣቱ። ኣብዚ ቦታ መስርሕ ምጥሓንን ምምታርን ይካየድ። ሙቐት 70 ዲግሪ ሴንቲግሬድ ይበጽሕ። በቲ ሙቐት ንሳልሳ ዘየድልዩ ፍረታትን ቅራፍን ይእለዩ። እቲ ተረፍ ምህርቲ ኸኣ ንምግቢ እንስሳ ይኸውን። እቲ ዝተመትረ ብደቀቕቲ መናፊት ናብ ግዝያዊ መዕቆቢ ይኣቱ። ኣብዚ እውን በቲ ቅድምን ድሕርን ዝካየድ ናይ ቤተ መርመራ ስራሕ ሕፍሰት፣ ሕብሪ፣ ብቕዓትን ካልእን ይረጋገጽ። ናይ ላባራቶሪ ክፍሊ ኣለና። እዚ ላባራቶሪ እዚ ብሪክስ ናቱ ናይቲ ሕፍሰት ናይቲ ኮሚደረ ንዕኡ ኣብ ሰከንድታት ዝቋጻጸር ኣካል ኣሎ። ኣብቲ ክሰርሕ ከሎ እቲ ፋብሪካ እንዳኸደ ኣብ ላባራቶሪ ኣትዩ ይምርምር እዩ። እዚ እንዳመርመረ እቲ ብቕዓቱ ኩሉ ግዜ ንሱ እዩ ዝሕብሮም። ነቶም ናይ ኮምፒውተር ከዓኒ ዝያዳ ይቋጻጸሮም እዩ ንሱ። ምኽንያቱ ከምዚ ኮይኑ ኣሎ፣ ክንዚ ፕሪክስ ወሪዱ ኣሎ፣ ክንዚ ፕሪክስ ደይቡ ኣሎ እንዳበለ ዝከታተል 24 ሰዓት ከየቋረጸ ማለት እዩ። ዝከታተል ክፍሊ ኣለና፣ ላቦራቶሪ። ሕጂ እቲ ብቕዓት ናቱ ንሱ እዩ ዝመዝኖ። ካብ መጻረዪ ዝወጽእ ሳልሳ ናብ ገንኢ መህፈፍ እዩ ዝኣቱ። ኣብ መህፈፍ ሰለስተ ደረጃታት ኣሎ። ኣብ ግዝያዊ መዕቆቢ ይጸንሕ፣ ካብኡ ናብ ናይ ሓጺር እዋን ገንኢ ይሰግር፣ ብድሕሪዚ ናብ ደገ ኣብ ዝርከብ ዓቢ ገንኢ ይምላእ። ንሕና ሕጂ ኣብዚ ፋብሪካ እዚ ሰለስተ ዓይነት ኣሰራርሓ ሕፍሰት ኢና ንሰርሕ። እንተ ደኣ ትምስርሖ ኮንካ ግዝያዊ ክዕቀበልካ ኣብ ፊስቶ ወይ ካብቲ ኣሰፕቲክ ባግ ንብሎ መዐቀቢ ምስቲ መጀመርያ ዝተተኸሎ እንድሕር ኮይኑ በቲ ዝለዓለ ሕፍሰት፣ ምኽንያቱ ቦታ ከይሕዘልና ካብ 28 ዲግሪ ብሪክስ ስጋዕ 32 እዚ ዳብል ንብሎ፣ ካብ 36 ንላዕሊ ኸኣ ትሪፕል ንብሎ። ልክዕ እዚ ሕጂ ሓፊስ እዩ ንምስራሕ እነዳልዎ ማለት እዩ። ቀጥታ ኣብ ተጠቃማይ ወይ ኣብ ታኒካ ዝዕሸግ ተዛእ ኮይኑ ግን ካብ 20 ስጋዕ 22 ንገብሮ። ኣልሞድሽ ወይ ከዓ ከምዚ ናይ ሱዳን ኣብ ሳኬት ዝዕሸግ እውን ኣለና፣ ካብ 22 ስጋዕ 24 ኣላ ማሽን ኣብዚ። እዚ ትካል እዚ ሕጂ ብፊስቶ ካብ 2009 እቶም ጸዓት ዝነበረሉ ስጋዕ 2015 ኣብ ፊስቶ ኢና ንሰርሖ ነርና። ድሕሪ እዚ ግዜ እዚ ግን ሓዳሽ ማሽን ናይ ታኒካ ካፓሲቲ ናታን ካፓሲቲ ናይዚ ትካልን ዝመዛዘን ኮይኑ ኣብ ሰዓት ናይ 250 ግራም 18,000 ታኒካ ትዕሽግ ክንሪኣ ኢና በዚ ኣላ። ካብዚ ኮምፒውተር ወጻኢ እሳ ብናታ መቆጻጸርያ ኢና ንቆጻጸራ ክትከል ተኻኢላ ማለት እዩ። ገንኢ መፍልሒ እቲ ዝዓበየ ስራሕ ኮይኑ ንብዙሕ ጥቕምታት እዩ ዘገልግል። ኣብዚ ክፍሊ እዚ ሰለስተ ደረጃታት ስራሕ ይፍጸሙ። እቲ ዝዓበየ መስርሕ ምምካን ብሃፋ እዩ ዝፍጸም። ኩሉ እቲ ስራሕ ብትእዛዝ ኮምፒውተር እዩ ዝካየድ። ዝወሃብ ሙቐትን ምዝሓልን ከኣ ብዝተሰርዐን ዝተወደበን መንገዲ ይሰላሰል። ሽመይ ጎይቶም ተስፋይ ወልደሚካኤል ይበሃል። ኣብዚ ፋብሪካ ኸዓ ካብ 2000 ጀሚረ 2008 ኣብዚ ተመዲበ ማለት እዩ። ኣብ ማይ ነፍሒ 3 ዓመት ተማሂረ ብኢንዳስትሪያል ቴክኖሎጂ ወዲአ ማለት እዩ። 3 ዓመት ድሕሪኡ ኣብዚ ተመዲበ ኣብዚ ካብ 2008 ጀሚረ ክሳብ ሕጂ ኣብዚ ቦታ ዝሰርሕ ኣለኹ ማለት እዩ። ሕጂ መጀመርያ በቲ ፊለር እየ ነይረ። ካብኡ ድሕሪኡ ኸዓ ኣብዚ መፅየ። ሕጂ ኣብዚ ኸዓ ከም ኮንትሮል ሩም ከም መቆጻጸሪ ናይዚ ኣብዚ ፋብሪካ ኣብዚ ፕሮሰስ ዝኸይድ ዘሎ ማለት ኣብዚ ውሽጢ ገዛ ዝካየድ ዘሎ ኩሉ ክሳብ እቲ ፊለር ዘሎ በዚ ጌርና ንቆጻጸሮ። ብሃፋ ይጸሪ፣ ብትእዛዝ ኮምፒውተር ይምላእን ይዕሸግን፣ ባኮታት ብትእዛዝ ኮምፒውተር ይመልእ። ኣና ስሜቼ መሐመድ ሰዒድ ዑመር እትበሃል። ዲብ መድረሰት ተክኒካል ዊና ደረስኮ። 2007 ሳዋ ትከሬኮ ሐቆሁ 2010 ዲብ እሊ ሸሪከት እሸቅል ሌኮ። ምን 2010 እስክ እለ ወቅት እሊ እትለ ሸሪከት ከም ኦፕሬተር እንደ ገብኦኮ እሸቄ። ኣብ መምልእ ናይ ታኒካ ምስ መጸ ታኒካ ተዳልዩ ይጸንሕ። ታኒካ ኸኣ ብግቡእ ተሓጺቡ መኺኑ ናብ ምምላእ እዩ ዝዳሎ። እቲ ሳልሳ ናብኡ ከይሓለፈ ዝኾነ ነገር ኮንታሚኔት ንኸየምጻልና ኣይንሓጽቦን ኢና። ብሓንሳብ እዩ ዝኸይድ። ታኒካ እንዳመጸ ሳልሳ ተዳልዩ ኣሎ። ታኒካ ተሓጺቡ ኸኣ ናይ ምምላእ መስራሕ ይጅምር ማለት እዩ። ምስ ተመልአ ይዕሸግ። ምስ ተዓሸገ እቲ መኽደን ቅድሚ ታኒካ ምሕጻቡ ስለ ዘይሕጸብ ታኒካ ተሓጺቡ እዩ ናብቲ መኽደን ዘሎ ዝመጽእ። ሳልሳ ይመልእ። መኽደን ከኣ ስለ ዘይመክን ናይ መኽደንን ናይተን ላዕላይ ቀጻላ ናይተን ታኒካን መምከኒ ከኣ ፓስተራላይዘር ንብሎ ኣለና። ካብ 70 ስጋዕ 90 ዲግሪ ሰንቲግሬድ ካብኡ ነምክኖ ማለት እዩ። ምስ መኸነ ናብ 27 ዲግሪ ሰንቲግሬድ ኩል ዳውን ጌርና ናብ መዐሸጊ መስመር ነምጽኦ። ናብ መዐሸጊ መስመር ንውሕ ዘለይ ዘለዎ ቅድሚ ናብዚ ምምጽኡ ግን ዓቐን ናይዚ ኮሚደረ እዚ ንዕሽጎ ዘለና ብዝሒ ታኒካ ሒዝናዮ ዘለና ምስ ዓቕሚ ናይቲ ኮሚደረ መጀመርያ ነመዛዝኖ መዐቀኒ ኣለና። ንኣብነት 250 ግራም እንተ ደኣ ንመልእ ሃሊና ኣብ ሰዓት 18,000 ታኒካ እያ ትመልእ እብል ኣለኹ። እተን መጀመርያ ዝተመልኣ እንተ ዘይዓቀንናየን ወይ ረጅስትሮ ጌርና ምስቲ እንደልዮ ዘለና እንተ ዘየምጸናየን ብዙሕ ክሳራ እዩ ዘለና። ስለዚ ሕጂ ነተን ናይ መጀመርያ ምናልባት ምንቅስቓስ ከይህሉ ናይቲ ማሽን ነተን ናይ መጀመርያ ቸክ ንገብረን ተዓቂነን 250 ግራም መጺኣ ኣላ ምስ ተባህለ ሽዑ እቲ ምምስራሕ ናይ ዑደት ይጅምር። ድሕሪኡ ኣብ ሰንሰር ኣለሃና ብሓቂ መሊኣ ኣላ ድያ ኣይመልአትን ነዛ 250 ግራም ሸከር ኣለሃ ናብኡ። ሸክ ጌራ ከኣ እተን ጎዲለን ዘለዋ ካብዚ ንብሎ ዘለና መዐቀኒ ይጓሓፋ። ሕጂ ጉሒፍና ንሕና እቲ ሳልሳ ኣይንጉሕፎን ኢና። ኣለና እንደገና ሪሳይክል ጌርና ኢና ነስርሖ። ይእለያ ግን ቁሩብ ኣብኡ ክሳራ ናይ ምንታይ የምጻልና? ናይ ታኒካ። ታኒካ ስለ ካልኣይ ግዜ ዘይዕሸግ ዝኾነ ነገር ዝተዓጽፈ ተልዮ እውን እቲ ማሽን ስለ ዘይቅበሎ ቁሩብ ስየ። ሕጂ እዚ ክሳራ እዚ ከይመጸካ ግን ኣቐዲምካ ትጥንቀቐሉ ነገር ስለ ዘሎ ተጠንቂቕና እዚ ንሰርሖ ማለት እዩ። ኣብተን ኣርባዕተ ዓይነት ቃጥላ ወይ ናይ 250 ግራም፣ 450 ግራም፣ 650 ግራምን 850 ግራምን ታኒካታት ፍሉጥ ምልክት ዕዳጋ ጥራይ ዘይኮነ፣ ናይ ዝተሰርሓሉ ዕለት፣ ሰዓትን መዓልትን ዓመተ ምህረትን ይልጠፍ። ዝኾነ ናይ ደገ ጋዝ እንድሕር ዝኣትዎ ሃልዩ ወይ ሊንኬጅ እንተ ሃልይዎ ተበላሽካ ስለ ዘሎ፣ ኣብዚ ላቦራቶሪ ሕጂ ሰለስተ ዓይነት ምቁጽጻር እዩ ዝገብር። መጀመርያ ኮሚደረ ቅድሚ ምእታዉ ትሕዝቶ ናቱ ይግለጽ። ምስ ተጣሕነ ኣብ ኢቫፖሬተር እቲ ምምስራሕ ናይ ኮንሰንትሬሽን ዘለዎ ይርእዮ። ሳልሳይ ምስ ተወድአ ኣብ ምምላእ ከሎ ማለት እዩ፣ እቲ ላስት ፕሮዳክሽን ናይቲ ሳልሳ እዚ ኸኣ ቸክ ገብሮ። እዚ ምስ ተወድአ መወዳእታ ሰርቲፋይድ ክኸውን ድሕር ኮይኑ እቲ ሳልሳ ሳምፕል ኣብ ላቦራቶሪ ንዝተወሰነ ግዜ ይቕመጥ። በቲ መዐቀኒታት በቲ እንብሎ ዘለና ቴስተር ምስ ሓለፈ ኣብ ላቦራቶሪ ተቐሚጡ ንዝተወሰነ ግዜ ንሓሙሽተ ሽዱሽተ መዓልቲ ስጋዕ ሰሙን ይቕመጥ። እቲ ሳልሳ ንምስራሕናዮ ከኣ በብደረጅኡ በብሰዓቱን ግዜኡን ብቕደም ተኸተሉ ነቐምጦ። እቲ ኣብ ላቦራቶሪ ዘሎ ሳምፕል ነታ ኣብ መስርዕ ወይ ከዓ ኣብ ስቶክ ዘላ ሳልሳ ትውክላ ስለ ዝኾነት ኣበየናይ ሰዓት እያ ንኣብነት እታ ኣብ ላቦራቶሪ ዘላ ብልሽት ተጋጢምዋ ኣበየናይ ሰዓት ተሰርሐት እያ ተበላሽያ እንታይ ኮይና እያ ከተበላሽያ መለለይ ስለ ዘለና ብቕልል ዘለ ኣውፂእና እቲ ፀገማት ክንፈትሖ ኣየሸግረናን እዩ ማለት እዩ። ሕጂ ምስ ነዊሕ ተመክሮ ብዙሕ ፀገም ናይዚ የብልናን እዩ። ባዕልና ብውሽጣዊ ዓቕሚ ብክኢላዊ ናይዚ ሃገር እዩ ዝምስራሕ ዘሎ። ፋብሪካ ባናቶም ነንበይኑ ሞያታት ኣወሃሂዱ ይሰርሕ። እቶም ቀንዲ ኸኣ ኣርባዕተ እዮም። ናይ ማይ፣ ኤሌክትሪክ፣ ሃፋን ኣየርን ጸቕጥን። ኣብዚ ፋብሪካ እዚ ዓባይ ጀነሬተር ኣላ። ንሳ ሙሉእ ብሙሉእ ነቲ ስራሕ ከተካይድ ዓቕሚ ኣለዋ። ናይ ሃፋ ስራሕ መትኒ ስራሕ ናይቲ ፋብሪካ እዩ። ኣቶ ገዛኢ ገብረ እግዚኣብሔር ተቐማጣይ ተሰነይን በዓል ሞያ ቦይለርን እዩ። ካብ ምምስራት ፋብሪካ ባናቶም ኣብኡ ይሰርሕ ኣሎ። ቦይለር ማይ ምፍላሕ እዩ ስራሓ። ማይ ኣፍሊሓ ነዚ ፋብሪካ ብምሉኡ ቱቦታት ተምክኖ ካብ ባክተርያ ነጻ ክኸውን። ኣብ ግዜ ስራሕና ከኣኒ ነቲ ዝተጣሕነ ኮሚደረ ተምክኖ ኣምኪና በቲ ዝመኸነ ቱቦኣ ገይራ ናብ ፍርያት ናብ ታኒካ ተውፅኦ። እዛ ባርነር እዚኣ ትጽገን ብኣና እያ ሎሚ። ኤሌክትሪሻን ኣለውና፣ መካኒክ ኣለዉ፣ ካብ ጋራጅ ይመፁ፣ መንግስታዊ ጋራጅ። ንሕና ኣካላት ኣለና ኣብዚ ኮይንና ብሓባር ኢና ንሰርሖ እቲ ስራሕ። ሓደ ዝፈልጦ ሓደ ይፈልጦን፣ ሓደ ዝፈልጦ ሓደ ይፈልጦን፣ ተላዚብና ሰሪሕና ኣብ ስራሕ ኣውዒልና። ወፍሪ ኣብ ኤርትራ ንዜጋታት ስራሕ ዕድል ዝፈጥር፣ ሞያን ክእለትን ዘውርስን ክኸውን ከም ዘገድድ ኣብ ሰነድ ወፍሪ ኤርትራ ዝሰፈረ ሕጊ የረጋግጽ። ምትካል ፋብሪካ ባናቶም ኣብ ኣለቡ ኸኣ ነዚ ሓሳባት እዚ እዩ ተርጒሙ። እቲ ናይ ስራሕ ዕድል ካብ ቦታ ሕርሻ እዩ ዝፍልም። ተቐማጦ ከባቢ ሕርሻታት ኮርፖሬሽን ጥሪትን ዝራእትን ከኣ ተጠቀምቲ ናይቲ ዕድል ኮይኖም። ወይዘሮ ፊዮሪ ይግዛው ብ1996 ካብ ሱዳን ጠቕሊላ ናብ ሃገራ ዝተመልሰት ኣደ ሓሙሽተ ውሉዳት እያ። ምትካል ፋብሪካ ባናቶም ከኣ ዕድል ስራሕ ፈጢሩላ፣ ሓንቲ ካብተን ቀወምቲ ሰራሕተኛታት ኮይና ትነጥፍ ኣላ። 13 ዓመታት ኣብታ ፋብሪካ ብምስራሕ ህይወታ ከም እትመርሕን ደቃ ከም ዘዕበየትን ትምስክር። ጽቡቕ ናይ ብሓቂ ንሕና ተሓጒስና፣ ደቅና ኣዕቢና፣ ጽጉማት ኔርና፣ ሕጂ መስገን ኣምላኽ በተን ደሞዝ ንናበር ኣለና ማለት እዩ። ንሕና ናይ ብሓቂ ነመስግኖ ነዚ መንግስትና። ደቅና ኣዕቢና፣ ስድራና ከምኡ ንኣሊ፣ መስገን ኣምላኽ ጽቡቕ ኣለና። እተን ስራሕ ዘይብለን ድማ ከማና ስራሕ ኣትየን ድማ ንምነየለን ማለት እዩ፣ ከም ናትና። ወይዘሮ ኣምና ኢድሪስ እውን ሓንቲ ካብ ቀወምቲ ሰራሕተኛታት ባናቶም እያ። ወይዘሮ ኣምና ተቐማጢት ኣለቡ እያ ነይራ። እታ ፋብሪካ ምስ ተኸፍተት ከኣ ካብ ቀዳሞት ዕድል ስራሕ ዝረኸቡ ዜጋታት ክትከውን በቒዓ። ኣብ ዝሓለፈ ዓመታት ኣብ ጽሬትን ብቕዓትን ኮሚደረ ፍሉይ ክእለትን ፍልጠትን ከም ዝረኸበትን በቲ ኣብታ ፋብሪካ እትረኽቦ ስሩዕ ደሞዝ ከኣ ህይወታ ከም እትመርሕን ትሕብር። ስመቻ ኣምነ እድሪስ ትበሃል። እል ሽቁል ማሻላ ጥማም ህሌና ማሻላ በልዓና ሰተና ጀኒትና ኣብልዓና። ብ15 ሰነት ቁሩብ ህሌና 20 ሰነት ግኒተ ዝብል ሽቁል። ከተማም ኣልሓምዱሊላህ ሰና ረከብናሁ እል ሽቁል። ሓውና ምን ኣብረዳያ ግና ለበለድ ማሻላ በልዓና ወሰተና። ኣልሓምዱሊላህ እግል መንግስቲ 10 ዶላር ንሐምዶ ነሕምዳላ ኣልሓምዱሊላህ ጀኒትና ናባልዕ ህሌና 15 ሰነት ምን ሶዳን ምን ኣቅባልና 30 ሰነት 40 ሰነት ዋዒዳም ህሌና። ኣልሓምዱሊላህ ንደረር ህሌና ነሕምዳሎ ንሽኩር። ንሐምዱ እግል ሸዓብ ኤሪትርያ ኣልሓምዱሊላህ ወእግል ውላድና እንዳ ኣብረዳያ ግና ለሸሪካት ንበልዕ ወንሰተ ህሌና ኣልሓምዱሊላህ ነሕምዳላ። ፋብሪካ ኣለቡ ባናቶም ሙሉእ ዓመት ክትሰርሕን ኣብ ውሽጢ 24 ሰዓታት 5000 ኩንታል ክተፍሪ እትኽእልን ትካል እያ። ዛጊት ግን ነታ ፋብሪካ ዝበቅዕ ምህርቲ ክዳሎ ኣይከኣለን። እተን ብኮርፖሬሽን ጥሪትን ዘራእትን ዝምርሓ ሕርሻታት ንሓደ ቆውዒ ጥራይ እየን ዝሽፍና። ምህርተን ምስፋሕን ፍርያተን ንምስሳንን ሓያል ጻዕርታት ብምክያድ፣ ኣብ መላእ ሃገር ንዝርከቡ ሓረስቶት እውን ምሩጽ ፍረ ፈልሲ ብምዕዳል፣ ናብታ ፋብሪካ ምህርቲ ዘቕርብሉ መንገዲ ክጣጣሕ ጻዕርታት ይካየድ ኣሎ። ዋላ እውን ኣብዚ ዝሓለፈ ዓመታት ምስቶም ኣብዚ ከባቢ ዘፍርዩ ዘለዉ ሰብ ጀራዲን ምስኦም ብዙሕ ርክባት ኣካይዱ እዩ። ናይዚ ኮርፖሬሽን ኣካያዲ ስራሕ ሜጀር ክብረኣብ ብዙሕ ግዜ ኣብ ኣኼባታት ተራኺቡ እዩ። ምኽንያቱ ንዓታቶም ንምትብባዕ ነቶም ሰብ ጀራዲን ፈልሲ ይኹን መድሃኒት፣ ድኹዒ፣ ዝተፈላለየ ዋላ ክሳብ ናይ ትራንስፖርት ሓገዛት ክግበረሎም፣ ንሳቶም ከዓ እቲ ዘፍረይዎ ፍርያት ብቐጥታ ናብዚ ፋብሪካ ከምፅዎ ኣብዚ ምስራሕ ብዙሕ ግዜ ርክባት ተኻይዱ እዩ። ምናልባት ኣብ ዝመፅእ ዘሎ ናይ ሳልሳ ምፍራይ ዝያዳ ተኣሽሙ ክኸውን ይኽእል። ገለ ገለ ምናልባት ፀገማት ይህሉ ይኸውን፣ ከምቲ ዝድለ ኣይከይድን ይኸውን እምበር ብዙሕ ግዜ ርክባት ተኻይዱ እዩ። ሕጂ እንታይ እዩ ዘርእየካ? እቲ መንግስቲ ዘፍርዮ ዘሎ ኮሚደረ ጥራይ ዘይኮነ ክቕበልሲ፣ ኩሎም ሰብ ጀራዲን በዚ ዝበልኩኻ መልክዕ እንተ ደኣ መተባብዒ ተገይሩሎም፣ እቲ ፍርያቶም ናብዚ ከምፅዎ ከም ዘለዎም። ሕጂ ፍርያቶም ናብዚ እንድሕር ዘምፅዎ ኮይኖም፣ ሓደ ናይ መጓዓዝያ ሽግር የብሎምን፣ ናይ መድሃኒት ሽግር የብሎምን። ኩሉ ኮታሲ ዝኾነ ነገር ንዖም ዘድሊ መንግስቲ ክቕርበሎም ቃል ኣትዩሎም እዩ፣ ዋላ ኣብ ኣኼባታት እውን ተረዳዲኦም እዮም። ኣብዚ እዋን እዚ ካብ ዝተፈላለያ ሞያዊ ማእከላትን ኮለጃትን ዝተመረቑ መንእሰያት ነቲ ዓቕሚ ብቑጽሪ ኣዕብዮሞ ኣለዉ። ፍልጠት ኣብ ሓደ ደረጃ በጺሑ ደው ዝብል ኣይኮነን። ስነ ፍልጠታዊ ምህዞታት ምስ ቴክኖሎጂያዊ ምዕባለታት ተሳንዩ ዝኸይድ። ነቲ ቴክኖሎጂያዊ መሳርሒ ዝገጥም ብቕዓትን ፍልጠትን ምድላብ ከኣ ዘይተርፍ ዕማም ክኸውን ግድን እዩ። ልክዕ ሕጂ ኸኣ ብርክት ዝበሉ መንእሰያት ብግብሪ ኣብ ባይታ ክስልጥኑ፣ ናይ ብሓቂ እቲ ዝሰልጠነ ሰብ ከኣ ናይ ወረቐት ጥራሕ ዘይኮነ፣ ናይ ግብሪ ሰብ መታን ክኸውን ብግብሪ ተሰነየ ሰፊሕ ትምህርታት ይካየድ ኣሎ። ክሳብ ክንደይ ዝኣክል መንእሰይ ተቐይሩን ሰልጢኑ ካብዚ ዝወጽእ ዘጠራጥር የለን። ፍርያት ባናቶም ዝኾነ ሳልሳ ናብ ኮለጃት፣ ማእከላት ጥዕናን ሕክምናን ኣብ ርእሲ ምክፍፋሉ፣ ናብ ህዝቢ ብርትዓዊ ዋጋ ንምብጻሕ ጻዕርታት ይካየድ ኣሎ። ናብ ብቕዓት ንምቕያር ከኣ ባዕለ ስልጠናታትን ትምህርትን ተወዲቡ ይሰላሰል ኣሎ። ባናቶም ከኣ ኣብ መደባት ልምዓት ሃገር ብሓፈሻ፣ ኣብ ምስጋም ኣግሮ ኢንዱስትሪን ውሕስነት መግብን ከኣ ብፍላይ ባና ድሙቕ መጻኢት እያ። ንመጻኢሲ ገዚፍ ዝኾነ ወፍሪ ተኻይዱ፣ ወፍሪ ልምዓት ተኻይዱሲ ገዚፍ ዝኾነ እትዋት ክፈሪ ምዃኑ እዚ ከባቢ እዩ ዘርእየካ። ከም ግምት ክትግምቶ ከለኻ ከዓኒ ኣብዚ ከባቢሲ ገዚፍ ዝኾነ ኣጠማምታ ንልምዓት ከም ዘለዎ እቲ መንግስቲ እዩ ዘርእየካ። ብዙሕ መደባት ኣሎ።